دبر ما هاي اللي ريسا لما أنت هاي زغونة يتريساسي زي سمع أخوك إيه قصة هم ينير وصل استهزوا قتلوا أو قتلوا على ليني مكفاف تجميرو ما قتلوا أو قلنا هلي حلفنا كنت زواتع كارتا يتشعر يرى تدرس زي كل شيء يفضل داي جزء يوم من حدار بريزيدنت الناس لازم حزب ويو حبك زب للنازل سلطان انت حسك حدا جنيات يلن أيت مرحوان يلن كل حايل زي كويس سلامات بيتسب كمين يا خاتم دحنا ديكم يا وزد ما وانا ونزرارا بنزلو قد حيزلكم مصيلخو حدا زحزن نجر انداتا سمعيو قفاته جميرو كغفف دما حدا سب تقتلو انداتا بهاليو اسكا بزعبا زي بصفي هنرينا نزي channel سبسكرايبكم نزي فيديو زي لايكم غاركم كيترسعو نمدب الشحوات اسكنفتو وانا ونزرارا بنزلو قد يكوسلكم حدا حاونا تقتلو انداتا بهاليو اب قفا مالتيو اسكا اسمعكم ازي تجميرا لا شرس تكبر بدمصي تقري حيز وصا دمص كن كنسمعكم هنا ناس حياليني واه دابا غير ما انت اخذلك هاي اللي ريسا لما أنت هاي زغونة يتريساسي زي سمع أخوك إيه قصة هم ينير وصل استهزوا قتلوا أو قتلوا على ليني أكشر دي حزن دابا غير ما خيدو هو ودن دابا غير ما تدخل طوالع زو زيلو مكفاف تجميرو ما قتلوا واي جود هذا عدوا خميني بكا وصلوا منه بكا لما أنت وداري ما تشوفهم يوم كمان هاي كيلو مخهم لما أنت لما أنت ما صوت لما كان موتايكم متمنى سينتاي إني سمعته خميني انتاي لوا بكا كله بكا تزاروا سما بكا بسرق سمع كان اليوم ودي أنا مترش تاي لما مترش تاي لما ما كن احنا حصلنا مقرأ طريق ناديهم لما تخيلوا تمنى سيدكم مثل الله هاي قد كسبت بوليتيكية ماشي طبعا طبعا انا حبيبه من الناس هنا ويقوا وتبينا كنا ويطلعنا كنا ويقوا ها كمان زي كان يدري سرينا كنت يدري هكذا انا كنت وين هو إذا ما كان أو برضه تأكيدا سايبينا كم سامع شجرة فيني ومن سيل شيء أصلا ده كان شراء أيضا شيء بوت حالنا عن هنا إلا إنه رقم كان يرانته زما رفضت كتولو ما نم كيوت صولكم كلهم بحاجة تدراجهم أينوت انتلكم ممزوم صوّي بلومن سول كذا ترتب زبط خوينو تسويو كفر خامبر أيه زبط تر خايفيا كم سرعة نور يا وكيل ممين كم سرعة نور نعم تأ سرعة تقالوا لنا علم مم بكفرنا ممكن من فوق كاو سرعة ناوتو سنعو تقالوا لي لما بكا فريمم تقالوا لنا كم علم ما نأذكر هذا مين ما فريمم ممكن هذه أمر صح هذا تاسم كان فايتم كان غير ما سيقولنا له بعد تغيير مجتمع كان سنلو خاطر شغلكم قد حدث له كيتوتو أنا زكالة حق زكاة بسرو خمسات لكن بعدهم يواطوا زمان بتعمل زجرم 8 سيون مساعون 5 سمعوا زلهم ما فتدمتون إصرارات مفتاح جميل جبان سريحو من البعض قتيلون عميصون زريفون نعم إسرائيل زعتوا سبسي نعنا وقدلي نعموت نعموت النايلوم كافت إسرائيل نفرم يوطوا واللوي بحلف خاعات قاعد تزنور وي أولا سراويت نيرم بجبان تعصيرم تعصر سبعة نفرم يوطوا ملو اسكع الدرجة زين بس الحمد لله حزبون بدن بنا تردك خيل أسورس كاب إسرائيل توصي خاصة فردول مات بدل كله تو تعصير زلوسي نزخونه سب كتيلي قدها تلو وين نزخونه سب دك عنو شيء عميس وين خعزري فيه تستبدل سبسلو فتح رخي بيل جزء كفيل نعوت يوم ناب قال لي يتولو مالتي ناو أحد يحوس ولو متعمي الحزن اسكع عند زي يوم وريدهم زلو تخن قبر زقبع ناقن زي طرح يكون نتقرأي حزين ناو زخوف ما درخ نخعتو كم تقرأي ونخت بعدم وسينهم زلو سلاسة تشعت سبات بقطر يبون له أزيوم نحرش ممكن تصرح لكم من أبو مولا قتلنا خاء سرح حلفنته ما بينا يوردا ينورو أنت هفت اللوم عبي منا ورم زي بوملو أنا جانكو بدن بقلت خن قبرين
بدنبي تارجت كنقبرو منا خنطفئ تግራይ ክትጠፍእ ዝወሰኑ ሰባት እንዳርኩ ስለዝኾኑ ንኽጠፍኡን ብጣዕሚ ፌሪ ስም ዝርዝሮም ውን ክንፀርሖም ኢና የውሓት ብጣዕሚ እዩ ዝገርም ማለት ብጣዕሚ ውን ዝሕዝን እዩ ስምዑ ኣለኹም ኣብ ዓድዋ እዩ ክገፍፍ ኣይንወፅን ኢሎም ተመሊሶም ህዝቢ ቀቲሎም እዩ ዝበሃል ዘሎ ትሪኡ ኣለኹም እና ብጣዕሚ ከቢድ ዝኾነ ግፋ ከም ዝካየድ ዘሎ እዩ ዝሕበር ዘሎ ኣብ ዓድዋ ብጣዕሚ ዝሕዝን ሰምዑ ኣለኹም በቃ ካብቲ ዓዲ ወፂና ናብ ገለ ክንሕባእቲ ኮይንና ወይ ኣኽሱም መሸረ ገለ እምበር በቃ ንግፈፍና ዘለና እዩ ዘሎ ዝሓውና ሕወሓት ንኩናት ወሲኖም ኣለዉ ነዚ ናይ ኩናት ውሳነ ዝወሰኑ እውን 38 ሰባት ግልፂ ኮይኖም ኣለዉ እዚኦም ብቕሉዕ ናይ ትግራይ ፀላእቲ ስለ ዝኾኑ ትግራይ ንኽትጠፍእ ብጣዕሚ ታሪኻዊ ዝኾነ ብጣዕሚ መሕፈሪ ዝኾነ ውሳነ ዝወሰኑ ሰባት እዮም እዚኦም እንመን እዮም ብዝብሉን ብስም ዝርዝር እውን ክንነግረኩም ኢና እቶም ነዚ ውሳነ እዚ ኣይንቕበልን ዝበሉ 4 ዝኾኑ ሰባት ኣለዉ ድምፀ ተኣቅቦ ዝሃቡ 2 ዝኾኑ ሰባት ኣለዉ እዚኦም እውን እንመን እዮም ብዝብል ግልፂ ክንገብር ኢና ክነምበልኩም ኢና ምናልባት ካብቶም ዝተቃወሙ ክነመፅእ ተቃዊሞም እዚ ናይ ጥፍዓት መድረኽ እዚ ጉቦ ይኮነን ዝብሉ ሰለስተ ናይ ሕወሓት ፈፀምቲ ስራሕ ዘለዎ ሓደ ከዓ ብማእኸላይ ኮሚቴ ደረጃ ዘለዉ እዮም ትማሊ ግልፂ ስለዘይገብርናዮም እንመን እዮም ዝብል ማለት እዩ ቀዳማይ ዓለም ገብረ ዋህድ ካልኣይ ዶክተር ፍሳህ ሃፍቶፅዮን ዓለም ገብረ ዋህድ ማእኸላይ ኮሚቴ ናይ ሕወሓት እዩ ዶክተር ፍሳህ ሃፍቶፅዮን ፈጻሚ ስራሕ ናይ ሕወሓት እዩ ተኸላይ ገብረ መድህን ናይ ሕወሓት ፈጻሚ ስራሕ እዩ ዶክተር ሰለሞን ኪዳነ እውን እዚ እውን ናይ ሕወሓት ፈጻሚ ስራሕ እዩ እዚኦም 4 እዮም ነዚ ናይ ኩናት ኣዋጅ ዝተቃወሙ ሰባት እዮም ድምፂ ተኣቅቦ ተባሂሉ ምስ ተቐመጡ ሰባት እውን ኣለውን በይኖም ክንፀርሖም ፀገም የብሉን ዶክተር ኪረስ ጉዑሽ ናይ ቢሮ ትምህርቲ ሓላፊ ዘሎ ሕዚ كورم في الساعة زبالون زيوم دمت تاكو ويد ما دمتي زي هاو سباتي ناف تقاومون زي قبرو ناف تكيناتون زي دمت وتوايل مستقمطوا مالتي زيوم كلنا نسمع معي من هو زيوم هاو سقط يلهم بقى كينات متعاون كن واقعنا كينات زي متعاون أين واقعن تصلأتي أين خوننيو قدفون أتوم ثلاثة شمونتن تجراي ناو كينات خطأت ولا وعلم زوسن سوات عب زرزر ثلاثة شمونتهم كن زرزروا من لا تتجراي ونسلا زخون قدامي دكتور دبرتين قبرم كير كلاي أمان يلا سفا سالساي فتلور قبرز قفير وهي منجرينو رابعي ليا كاسا من الوقت نايليا كاسا بتعمل قرب كافتم ناي حوحات فتصامي سرح 4 وين مسي كينات يدلن زول زنورو او ناي فتصامي تاخي حدا او ناي ماخليا كوميتي خيدا كن تدميرا مالتي حمشاي دكتور ابراهيم تخسته شادشاي دكتور ردا برها شابعي فروين غرزغير شامنا يتبارك امها تاشعي بروفيسور كنفبرها عسراي دكتور صقاي بريو 11 دكتور ابراهيم حقوس 12 دكتور صقاي برهانه 13 كيروس حقوس 14 زنبچ فسا 15 إلسا تسفاي 16 ጌታቸው ሰፋ 17 ያሱ ተስፋይ 18 ወልደ አብርሃ ገብረ ጻድቅ 19 ባሂለን ወላይ 10 ብርክቲ ገብረ መድህን 21 ተወልደ ገብረ ጻድቅ 22 ዓለም ብርሃን ሃሪፈዮ 23 ተካ ገብረ ኢየሱስ 24 ፍስሐ ሃይላይ 25 ረዳ ገብረ ዝጋብሔር 26 ከላዩ ገብረ ህይወት 27 ሽሻይ ግርማይ 28 ዶክተር ተኸላይ ተስፋይ 29 دكتور عديس عالم بالليما 30 هايلاي عرقاوي 31 فنان أبرها 32 توكو هايلو 33 أمانيال جبرزجير 34 زنابو جبر مدن 35 جزاء دانيو 36 جبر مدن يوحنس 37 أصبح عرقاوي 38 صهاي أياليو أزيوم كينات خنعتو للنايلوم زوصون سبعتهم بعلم مصدقكم يتوازيهم بكا دقكم حيزم بعلتم تفعت تجراي زوجنا عصابتي زوجنا استنفاس تجراي زين 38 ساعات مالتي بدن بي كفلتون سلازقبو أبقى تصالي أظن سوازيهم مدب سرحوا ما بي أبي بي سرحوا أبي بي نبرو منبري أمونا بي بزبل بقلت كنا قالعمي دحر دقيمون قبل علزهم 38 سوازيهم من أخن زمت بكل عينت نتفعت تجراي ندي موسينهم زلوا نتفعت تجراي نزوجنا حيل قاعد على تجراي بكل أخن زمت لين كله بروفايلهم عقل سخن جورينا كابدقي عز السراويتون حزاتهم الله إنما أنت يوصلون بقلت كوتي أو العليم ونخموا مالتي سلازي سألاتنا بقطرون فليتنا من كسر عصم سرحهم بوتهم من بريهم فلينا ونحن كالس ناوزينا خنا مرح لك أخمت من عسي نعود تجاري لهم نافنا يمكنات مدرخ زجد جوام نوزلو خضرتها زوسرو زلو سقمتي قبل عليز يوم وانت ما حصل سقمتك وسد بخمسة من قدين عدنا خنا الحين صوت زعابك زيه هنا زقام قمنايو نمنتاي ناكم دي مسألة نجار كن أتقيلنا نمنتاي هزمنا ناكم دي مسألة تجمع أتيلو نمنتاي هزمنا تم تجمعاتو خنك أخك على اللو قدام نتيبنا نمنتاي كنسرح زي كألنا
ኣብቲ ውሽጢ ውድብ ዘሎ ኩነታት እንታይ እዩ ዝመስል ዝብል ዝዓበየ ገምጋም ዝገበርናዮ ነቲ ናይ ውሽጥና ኩነታት ዝምልከት እዩ ስለዚ ኣብ መሪሕነትና ብጣዕሚ ሰፊሕ ዝኾኑ ፀገማት ከም ዘለው ነቶም ናይ ህዝቢ ኣጀንዳታት ንቅድሚት ሰሪዖም ምስራሕ ንዓእቶም ንክፈትሕ ለይትን ቀትርን ኣብ ሰርሖ ዝግበአት ነገራት ኣብ ምስራሕ ብጣዕሚ መሰረታዊ ዝኾኑ ጉድለታት ከም ዘለውዎ ዓብይ ዝኾነ ናይ መሪሕነት ውድቀት ከም ዘጋጠመና ኢና ኣብቲ ዝርዝር ናይ መሪሕነትና ኩነታት ክንርኢ ክኢልና ማለት እዩ ናይ ግዚያዊ ምምሕዳር ፕረዚደንትነት ስለ ዝሓዘ እኮ እዩ ሓብከብ ዘብለና ዘሎ ስልጣን እንትሒዝካ ሓደገኛ ንሪአኩም የለን ኣይትመርሕዋን የለን ክንመርሓ ኢና እዚ ኮይኑ ኣየስሕቕን የለን ክትመርሕዋ ኢኹም እስኻትኩም ንሕና ኢና ክንመርሕ እስኻትኩም እሱ ኣነ እየ ክመርሕ ክትበሃሉ ሰብ ግን ብጥሜት ይሓልፈሎ ይመውተሎ ይሳቀሎ ኣብ በረኻ ተደርቢዩ ራእይ ሰማዕ ይብሉ ተፈናቀል ብዝብ ይብላዕ ኣሎ እስኻትኩም ግን ኣነ እየ ዝመርሓ ኣይ እስኻባት መርሓ እናተባሃልኩም ኣነ ባይ መርሓ ክትብሉ እንታይ እዩ ዝበሃል ክልተ ሓራም ዘ ክበኣሱስ ሳዕሪ ጉዳይ ከም ዝበሃል ንስኻትኩም ንክትቃራኸሩ ንስኻትኩም ንክትበኣሱ ንሕና ግን ኣብ ችግር ኣለና ንሕና ግን ብጥሜት ይመውተሎ ህዝብና ኣብ ችግር እኒአና እና እዚ ኣየስሕቕን ታኒን ከይትስሓቂ ብጣዕሚ እንዳያም ዘሕዝን ማርያም ይሕዝን ኣብ ውግእ ናሃለ ሓላፍነቱ በዚ ወይ ፅንሑ ቅድሚ ናይ ኪዳነ ኣመነ ምስማዕ ኪዳነ ኣመነ ብዛዕባ ብቀዳማይ ወፅዩ ብዙሕ መግለፂ ይህብ ነይሩ ምስ ኣልሸባብ ተፃሚድና ዶ ምስ የመን ዶ ምስ ሱዳን ዶ ገለገለ ናበለ ነይሩና በዚ ድማ ህዚ ኪዳነ ኣመነ ክእሰር ተወሲኑሉ እንዳተባሃለ እዩ እስከ ዘሮ ሓደ ዝበሎ ንስማዕ እዮም ካርታ እዩ ዝጫወት ጀነራል ታደሰ እዚ ኩሉ ሰብ ይፈልጦ እዩ ኣብ ሶሻል ሚድያ ተቐሊድሉ ወፂኡ ሓድሽ ነገር ንዛረብ ዘለና ደም እናፈሰሰ ዋጋ እናተኸፈለ ካርታ ዝጫወት ጀነራል ኣብ ዓለም የለን ልዕሊ ኩሉ ሓደ ደንጊፅኒ ኣብ ናይኻ ቅዋም ዝወሰድካዮ ኣብ ጎኒ ትግራይስ ኣልሸባብ እኒኦ ኢልካ ተዛሪብካ ኣብ ጎኒ ትግራይ ኣልሸባብ ምዃንሲ ኣየሕፍሪድ እዩ ኣልሸባብ እኮ ዓለም ለኻዊ ኣሸባሪ እዩ ምስ ብልፅግና ዝራኸቡ ገለመለ ዝብል ጥልዓልካዮ ሙሉጌታ ንሳቶም ንናይ ውድባዊ ነፃነቶም ዘይምድፋእ እዩ ንዓቶም ነጊርናዮም ኢና ንሰራዊት ትግራይ ነጊርናዮም ኢና ይፈልጥዎም ባዕሎም እውን ይፈልጥዎም እዮም ነቲ ድራማ ንምፅዋት ተዘይኮይኑ ማለት እዩ ስለዚ ካብ ምባል ዘይኮነ ኣብ ናይ ሓደ ፓርቲ ውሽጢ ጉዳይ ባዕሉ እውን ለለየ ኣብ ቃልሲ ዘለኹ ፀገም የለን ኣብ ጉዳይ ትግራይ ኣይወስነዮም ስለዝበለ ሓቲትካ ክምልስ ስለዝበለ እቲ እንታይ ኢና ንገብር ዘለና ተቃልሲ ስነ ልቦናኩም ንሓምሻይ መስርዕ ዘለኩም ሓደ ሓደ ኣካላት ንኣኻትኩም ክምችና ብትናትኩም መንገደይ ንኸይድ ብናይ መኸተ ዝምችእ ኢና ክንከይድ እዩ ሓደ ትመልሰይ ማለት እዩ ንህልውና ህዝቢ ትግራይ ብምልች እምበር ናይ ሓምሻይ መስርዕ ድምፂ እንድሕር ኮንካ ንኡ ብዝምች ጌርና ንኸይድ ዝብል ሓደ ይሰምረሉ ከም ጋዜጠኛ ኮይነ ሓተኩካማ ኣይትፈርጅ ኣነ ኣይወልኩ ሙሉጌታ ኣነ ሓቲተካ ኢኻ ትምልሰለ ኣለኻ ጋዜጠኛ እንዴ ሕቶ ይሓተካ ኣለኹ ኣነ ኣይትፈርጅ ስብልካ ከም ጋዜጠኛ ንሓትኻ ከም መላሲ ወይ ከም ፖለቲከኛ ትምልሰለ ከም ትደለኹ ወይ ክምልስ ኣይትፈርጅ የብለካ ኣለኹ ኣነ መልሲ ይበካ ኣለኹ ቀፅል ኣነ እኮ ናይ ባዕለይ መርኣይ መነፅር ኮለኒ ብመነፅረይ ክዛረበ እየ ምክንያቱ ትፍርሕ ደልካ ንሓቀ ኣይፈርሕና ኣኻ ንምዝራብ እውን እዩ ትመልሲ ኣብዚ ጅምር ኮ እየ ዘለኹ ጀምር ቀፅል እቲ ሜንታል ሞዴል ሲ ኣብ ምንታይ ኢራን ዝገብር ዘሎ ስለ ንርዳእ ማለት እዩ ካብ እንታይ ይገስ ከም ዘሎ ብደንብ ስለ ዝርድአን ድፈር ስለ ዝበልካኒ ብኣኻ እየ ዝጅምር ዘለኹ እየ ዝብል ዘለኹ ሓደ እዚ ያው ንቃልስኻ ግን ይኽብር እየ ፕሮፌሽናል ጋዜጠኛ ስለ ዝኾንካ ኣነ ፀሊም ባንዳ ክኸውን የብልኩን ሓደ ክስመረሉ ዘለዎ ከም ጋዜጠኛ ሓቲትካኒ ንህዝቢ እየ ዝምልስ ዘለኹ ንምልጌታ ይኮንኩን ክርክና ዘለዎ ሙሉይ ሓውና ማለት እዩ ሽሕዋት ያው ፅንሓው ከለኹም ተሃደሰ ኣይምን ኪዳነ ኣመነ ምስ ኣልሸባብ እውን ፀሚድና ኢና ብተዘዋዋሪ ይኹን ብቀጥታ ምስ ኣልሸባብ ፀሚድና ኢና ኢሉ ተዛሪቡ ነይሩ እዛ ነገር እዚኣ ድማ ብጣዕሚ ኣዘራረቡ ኮይና ዘላ ያው ህዝቢ ድማ እዛ ነገር እዚኣ ክእሰር ጌራቶ እንዳተባሃለ እዩ ብዛዕባ እዚኣ እስኪ ባዕሉ ዘብርሃ ኣብኡ ተሓቲቱ ዘብርሃ ክነግረኩም ከርእየኩም ኣብ ጎኒ ትግራይ ኣልሸባብ ምዃንሲ ኣየሕፍሪድ እዩ ኣልሸባብ እኮ ዓለም ለኻዊ ኣሸባሪ እዩ እስላማዊ ኣተሓሳስባ ጥራሕ ክህልኒ እወይሉ ለኣምን ኣሸባሪ ብዙሓት ሰባት ዘጠፍእ ውዳብ ምዃኑ ይፍለጥ እዩ ኣብ ምዛ ዓለም ለኻዊ ኣሸባሪ ሲ ትግራይ ጎኒ እያ ማልሲ ኣየሕፍርን ድዩ ያብለና هو ጽቡቕ ናይ ትግራይ ኣብ ጎኒ ትግራይ ኣልሸባብ ኣለ ይባሃል ኣብ ጎኒ ትግራይ ኣልሸባብ ኣለ ይኮን ኣይወ ኣብ ጎኒ በሰላልፋ ብቀጥታ ይኹን ተዘዋዋሪ ቀረ ብልጽግና እንድሕር ኮይኑ
رب التقنا نحكوين باي ديفولت مالتي ولا من أنا فقري هلو فمن أنا فقر له كم نحرنا وقتنا مالتي زين تنا نور حين بيكونن الشباب بالله على ما يهلو حزب رب التقنا يزبط ناي الشباب قداي نعود من الشباب يمكن أنا يمكن تقول لي عالم دوم التسلم يجي قرا أي مكتنا نحن تخينو أنا توم ميدان أتو لازم أنا علم لت أنا إحنا اسمه مسلم أنا وني جبرنا الله ما لتك ما نيجا ناي الشباب بالسكنا ندن إنا ونيكم حزب تراي رسالة المان أو سراويتو أو حزبون أمريتني إليه تغيشه أول شباب يكونه أو حتى يكونه أو كله يكونه إذا أتهم قلنا علم كله بغات يكون تزواري ترى بالسكنا تتواعي سمسي ولا رئيس الشباب نيو إلخات زاريوكا أقول نسقى الشباب مقانسي أي حفريدي الشباب هو عالم الخواعش أنا فقري هلو نزلهم ما الشباب بالسكنا ندن إنا ونيكم يا هتري واللهم إذا حتى بهم زي يشوفين واخد أنا أمنة بقعتها يكون بتزاوري مالت هذا أبنت على الشباب مس أبي صل أنت قوينهم نعنا يحجزنا أمي تقومنا مالت يده خمرنا من أوت الدخي موسي نعنا دما يو يحجزنا له مالت ينبر قد أتحرك لنا مالت أيقونن يديو مليش وا جن زانا جرجع بتعمي تسفح في هاوز ميديا بتعمي قاب زنقركم لالي حزر ما أبشر على ميديا زنك أصل له إذا أنا أمنه بزوله صرت وسينو وندات بهاري الزرارة بكوين زلا تبهلا جرس أيترخبانيهم ولا مليون أسو ولا 500 أسو أيترخبانيهم إثيوبيا خيدا وانا تاتوسينو ما تام أكل إثيوبيا تبهل ما أكل سحبتنا إيكونومي ما أكل سحبتنا كله تبهالتا أورومودو ما أكل هاجر إثيوبيا ناتهم يوسيدهم اللو بقى دار حجي بتر منغستي ناي أبيسينيا ناي سمينياتات 4 كيلو كم تزنبرو ناي 8 عامت ناي 100 عام شي كبل لكم أيتحسبوا داركا حقهم يملك أورومو كوت حدوغن 120 عامت حيسكم وبيت منغست 4 كيلو تعيش كمان يسرحكم تعي مرشا بيدو تعي كتما يسرحكم مسراق ገንዘብ ምህዳም ደቆም ደገ ህዝብ ግን ኣብ ድኽነት ኣብ ጥሜት ኣብ ቁማል ይኹም ተንብርዎ ነርኩም ዋላ ዞም ናይ ሰሜን ነገስታት ዋላ ቶም ናይ አምሓራ ነገስታት እንታይ ገይሮም ኢትዮጵያ ስለዚ ወዲያ ኢትዮጵያ በቃ ወዲያ ቶም 100 ገለን ዓመት ዕድር ረኺቦም ነበሩ ንሃገረ መንግስትነት ኢትዮጵያ ከመርሑ ከምቲ ጀነራል ስብሓት ደበለኩም ወዲያ ኢትዮጵያ ወዲያ እትዋዳዳ ግን ገለገለ ምሁራት ኣብ ኢትዮጵያ ሲቪል ወር ተላዒሉስ ተዋጊኦም ፈሓፍሓኩም ልዮም ገለ ድብልኩም ኣለዉ ኣነ ግን እብለኩም ኣለኹ ኢትዮጵያ እቲ ናይ ከም ሃገር ናይ ምፍራስ ገሊኦም ኢትዮ ጉዝላቪያ ዓይነት ናይ ኢትዮ ጉዝላቪያ ዓይነት ኣካይዳ ኣብ 3 ገለ ጀሚራቶላ ኢትዮጵያ ስለዚ ዳስ ዋይ ናይ አምሓራ ምንቅስቃስ ነግረኩም ኣለኹ بايدو نايم حرام انقصاص تعقيتكم دلو تفلطلو ام مጨረሻት نايم حرام انقصاص مس تግራይ ይልኩም ትግራይ ብዝመከድ ድማ ወልቃይት ግጭታት ምስ ፌደራል መንግስቲ አይኮነ እንደሐረጀ ፌደራል መንግስቲ ኣብዛሓንቲ ነገር አይገብርኒ አይምልከቶን ይሁን ክፈትዖን አይደልኒ ናይ ወልቃይት بحج 100 ዓመት አምሓራይን ትግራይን በወልቃይት ኣብተከዘ እንዳተቃተለ ተንበረ አይግድሶም ኒቶም ደቆሮም ለዚህማ ሰርተነዋል ብለው ኩሉ አማራና ትግሬ እንዳይጠርቁ አድርገናቸዋል ይሉ ተዛሪቢ ለዘላለም ማለት እዚያቶም ድማ ወልቃይት ናይ አምሓራ ይዲስ አይኮነን ናይ ትግራይ ይዲ ኣብዝብል አብኮም ጭቅጭቃለሁ ማለት እሱ ካልዕ የገዛኦም ንዖም ገዲፎም ሎም ደቆሮሞ ግን ዳግማይ አይመለሱን እዮም ደይምለሱሉ ምክንያት ሓደ ሃገሮም በቁጠባ ደው ከብል ዝኽእል ዓቅም ኣለዎም ፖለቲካው አቃውሞም ከ ንዓመታት ይድልኩም ደልኹ በዚ ናይ ኦነግ መለክዕ ዋላ ተኺድናዮ ካልኦት ፖለቲካውን ሰልፍታት ከይፀውዓና ናይ 3 ዓመት ናይ ፖለቲካ ንቕሓትን ስትራቴጂን ዝውንን ሕብረተሰብ እዩ ኢኮኖሚ ከዓ ዝብለኩም ማሕበራዊ ቃውሞ እውን ካብቲ ሃይማኖት ጀሚሩ ብተፅዕኖ ኢና ነዚ ናይ ክርስትና ተዋህዶ እምነት ተቀቢልና ይሉ ዝኣምን ናይ ዋቆ እምነት ተኸታሊ ዝነበረ ህዝቢ በኃይሊ ብተፅዕኖ ናይ ሓበሻ ብተፅዕኖ ናይ ዞም ሰሜን ኦርቶዶክስ ክርስትና ክንቅፅል ብጭቆና ኢና ኢድና እንዳተቆረፃ ኣዴታትና ጦበ እንዳተቆረፃ ክርስትና ተጠመቁ ይትጠመቁ ተባሂልና እምበር ሃይማኖቱን ኣይኮነን ኢሉ ዝኣምን ህዝቢ እዩ እዚ ህዝቢ እዚ ሓደ ከግብሮ ዝኽእል ኣቃውማ ስለ ዘለዎ ብቐሊሉ መንግስቲ ክምስርት ይኽእል
ንዓይ ብዙሕ ኣይረኣየኒ እዩ ኣብ መንጎ ኦሮሞ ዘሎ ፍልሊ ክፈትሕዎ ክእል እዮም ሲምፕሊ ቋንቋኦም ሓደ እዩ ኣብ ኣክሰንት ኣብ ላህጃ ኣፈላሊ ኸውን ቆቶ ኦሮሞ ወለጋ ኦሮሞ ሃረር ኦሮሞ ገለ ኣፈላሊ ኸውን ግን ቋንቋኦም ሓደ እዩ ኣመፃፅኦም እውን ሓደ እዩ ስለዚ ይነግረኩም ኣለኹ ኢትዮጵያ የላን ፈሪሳ ናይ ኦሮሞ መንግስቲ ክምስረት እዩ እጅቶም ዋላ ኣዲስ ኣበባ ዘለኹም ከማን ነጊሮምኩም እኳ ናይ ኣዲስ ኣበባ ቤት ፍርዲ ፈሪሱ ዶ ይፈረሰን ናይ አቢሲኒያ መንግስት እኮ ፈሪሱ እዩ አሚንቲ ቤት ፍርድታት ፈሪሱ ከፍተኛ ፍርድ ቤት አውራጃ ፍርድ ቤት ወረዳ ፍርድ ቤት የቀበሌ ፍርድ ቤት አቃቤ ህግ ቢሮ እዞም ኩሎም እዚኦም ፈሪሶም ኣብ ትሕቲ ክልል ኦሮሚያ ቤት ፍርዲ ከም ዝመሓደር ገይሩ ሎሚ አዲስ ኣበባ ተቀመጡ ዘለኹም ሰባት ሰብ ተሃራሪምኩም ተባኢስኩም ኣብቲ ናይ ፌደራል ቤት ፍርዲ ኮንኩም ትቀርቡ ኣብ ናይ ኦሮሚያ ይኹም ኦሮሞ ዳኛ ይኮፍ ኢሉ ዝፈርደኩም ኦሮሞ ዳኛ ኮፍ ኢሉ ክፈርደካ ኦሮምኛ ደይ ትኽእል ትኾንካ በኣስተርጓሚ እዩ ትግርኛ ትኾንካ ወይ ኣምሓራ ትኾንካስ በኣስተርጓሚ እዩ ከምዚ ትበሃል ኣለካ ጌርካ ደይት ጌርካ እንትበሃል በቲ ኢትዮጵያ እትጥቀመሉ ናይ ስራሕ ቋንቋ ከማን ኣይትንገርን ኢኻ ቢኮስ ክልል ኦሮሚያ እዩ በአምሓርኛ ቋንቋ እዮም ትጥቀሙ ስለዚ አዲስ ኣበባ ቀስ ብቀስ ኣኔክስ ገይሮሞ ማለት እዩ መንገድ ትራንስፖርት ካልኦት ትካላት ብጀካቲ ኢሚግሬሽን ዝበሃል እቲ ካልእ ብምልኡ ኣብ ትሕቲ ክልል ኦሮሚያ ኣትሉ ሕጂ ክልል ኦሮሚያስ ሪፐብሊክ ኣይኮነትን ድብለኒ ተዋይሰናን እዩ ናብ ሪፐብሊክ ድወስዳ ትማሊ ጃዋር ተዛሪቡ እዩ ኣብስ ዋላ እንተኸሰረ ኢልኩም ኣብ ዋላ እንተኸሰረሲ ንጅማ ሃገር ክገብራ ደሊ ግልፎ ማታ ኦሮሞ ዋላ እንተ ደይ ተዓወተስ ንጅማ ገንፂሉ ሃገር ገብር ይደል እምበር ኣብ ሽግር ኣያቱን ኢሉ ርዳእኩም ኣሎ ኣብ ሽግር ኣያቱን ኢሉ ስለዚ ኢትዮጵያ ናይ ምድሓን ስራሕቶም ኢትዮጵያውያን ዋላ ቴዲ ኣፍሮ ከማን ውስ ኢትዮጵያዊ ስለ ዝኾነ ክብል ክእል እሱ ፀገም የብሉን ግን ክመልሳ ክእል ድዩ ትፀግም ምክንያቱ ዳስ መትከልን ድሕር ሲኢኑሎ ኮይኑ ቴዲ ኣፍሮ የለን ማለት ቆይታ ሃገር ሓቀይ ወይ ኤርትራ መፅኡ ዳስ ክትተክል ኣለዎ ኢትዮጵያ ፈሪሳ ኢትዮጵያ ሓሚማ ኢትዮጵያ ሞይታ ኢሉ ወይ ሱዳን ከይዱ ዳስ ክትተክል ኣለዎ ወይ ከዓ ጅቡቲ ከይዱ ክትተክል ኣለዎ ኣብ ኢትዮጵያስ ዳስ መትከል ሲኢና ዓደይ ሞይታትኒ ድብል ኣሎ ሕጂ ንዝርድኦ ቋንቋ እዚ ፈቲሑ ንዝርድኦ ሰብ ሃገር ሞተና ኣሎ ሞይትና ኣለና ሓደ ነገር ንግበር ኢሉ እዚ ብዙሕ ግዜ ኣይትሻቐሉ ኣብይ ነታ ናይ ዓሰብ ሕቶ ዘልዓላ በዛ ናይ እስራኤል ጉዳይ